ሶንደርቲልጉንግ ዝበሃል ኣሎ። ሕጂ ንኣብነት ኖርማል፣ ንኣብነት 10,000 ትልቃሕ ምሽ፣ ወርሓዊ 200 ትኸፍሎ። ያ፣ ንክንድዚ ወርሒ ክትከፍል ትኽእል ኢኻ ይብሉኻ ምሽ ዶ? ሽዑ ግን እስኻ እንድሕር ኣብ መንጎ ከም ገለ ገንዘብ ዝያዳ ረኺብካ፣ ኩሉ ግዜ እቲ ሕጊ እንታይ እዩ ዝብል? 5 ክሳብ 10 ካብ ሚእቲ ወይ ብጠቕላላ መብዛሕተን ባንክ 5 ክሳብ 10 ካብ ሚእቲ የፍቅዳልካ እየን ኣብ ዓመት ዝያዳ ክትከፍል ካብቲ ዝተባሃልኩሞ። ኣሎራ እንድሕር ዓመት ዓመት 5 ክሳብ 10 ካብ ሚእቲ ዝያዳ ካብቲ ዝተሰማማዕኩሞ እንድሕር ከፊልካ ከዓነ እቲ ክሬዲት ናትካ ቀልጢፍካ ትኸፍሎ ኣለኻ። እውን ጎደሎ ወለድ ትኸፍል ኣለኻ። እዚ ሕጂ ሶንደርቲልጉንግ ማለት እዩ ዝበሃል። ሕጂ እቲ ማክሲሙም ግን ናብ መብዛሕተን ባንክ ከዓኒ ካብቲ ብምሉኡ ክሬዲት ዝወሰድካዮ 30 ክሳብ 50 ካብ ሚእቲ እዩ። ፐርከሳቶም ምሳኻ ውዕል ገይሮም እዮም። እቲ ወለድ ከዓ